ጓል ዋላ ተጥፍእ ኣነ ትኽክል እያ ኢሉ ንጓል በፍጹም ኣሕሊፈ ክብ ኣይፎቲ ብዙሕ ሰብ ይቃወሙ እዩ ግን ኣነ ይፈትዋ እየ ዋላ ሓደ ግዜ ንባዕለይ እውን ጽብቕቲ እያ ኢለ ኣይሓስባይ ግን ጓል ዋላ ለጥፈት ላይ ቅንዕት እያ ጓል ዋላ ተጥፍእሲ በቃ ትኽክል እያ ማለት ጓል ብለይ ምኽንያት ኣይተጥፍኢ ክተጥፍእ ከላ ሰላም ሰላም ቤተሰብ ከመይ ኢኹም ደሓን ዲኹም ኣነ ደሓን እግዚአብሔር ይመስገን ከምቲ ኣነ ደሓን ዘለኹ ንስኻትኩም ከዓ ደሓን ከም ትኾኑ በዓልቲ ሙሉእ ተስፋ እየ እና ቤተሰብ ንቻናለይ ሓድሽቲ ዝኾንኩም ሰብስክራይብ ብምግባር ቤተሰብ ኩኑ ዩቲዩብ ካብ ዝኸፍቶ ዓመት ክገብር ንእሽተይ ድንቀሪና እኒዋ ቢያንስ ሓደ 2 ሰሙን ምናምን የንተሪፈናና ዓመት ለኽመልእና 3000 ክሳዕ ሕጂ ኣይሞላእ ኮይኒኹ 3000 ምልኡ ንእሽተይ ከዓ እንተሪፈናኒ 10 ምናምን ለኾና ማለት እዩ 10 ይመላይ ንእሽተይ እንተሪፈናኒና ሰብስክራይብ እናገበርኩ ጽንሑ ክሳዕ ዓመተይ ልመልእ ማለት እዩ ክሳዕ ዓመቱ ልመልእ ዩቲዩብ ካብ ዝኸፍቶ ካብኡ ከዓ እንታይ ኩለኩም ቤተሰብ ሎማዓንቲ ለምፀኒ ብኸምዚ ቪድዮ መፅእ ይፈልጢ ክመፅእ እውን ሓሲበዮ ኣይፈልጥ ኢደ ነይረ ከምዚ ዓይነት ቪድዮ ንምስራሕ እውን ሞራሉ የብለይ ግን ሓደ ግዜ እኒኦ ርኢኻስ ክትሓልፍ ኣእሙሮኻ ዘይፈቕደልካን እዩ ብፍላይ ከዓ ሓደ ኣብዚ ናይ ሎሚ እዋን እኒኦ ኣብ ሶሻል ሚድያ ቲክቶክ ድዩ ኣብ ፌስቡክ ብሕልፊ ብጣዕሚ እንትንኤና ልብሶትሉ ፖስትታት ብፍላይ ከዓ ኣዋልድ ናይ መጨረሻ ፖስት እያ ምናምን ልብሉ ብዛዕባኡ እየ ከብልና ልብሶት እኒኡ ብዛዕባኡ እየ ክዛረብ ታይሱ ክወቅስና ከቢለ መፅእ በርግጥ ልኾሙ ዓቕሚ የብለይ ቅድሚያ ይቅርታ ግን ከዓ በቃ ሰኢልካ ክትሓልፍሲ ብጣዕሚ እዩ ሞራልካ እንትን ልብለካ በቃ ሕልናኻስ ኣይፈቕደልካዮ እና ኣብኡ ትፅሕፉ ኮመንትታት ብፍላይ ከዓ ኣዋልድ ንዓኻትኒ ካብኡ ከዓ ንኣቱም ፖስት ትብሉ ሰባት ኣብ ተስፋ ምቑራፅ ለለኹም ለለኽን ብበዝሒ ኣዋልድ ይኽንና መጀመርያ ኣሕዋተይ ፅባሕ ካሊእ መዓልቲ እዩ ፅባሕ ካሊእ መዓልቲ ኣነ ሎማዓንቲ ክብለክን ከለኹ ወይ ከዓ ሓደ ሰብ ከምዚ ክብለክን ከሎ በርግጥ ለቲ ልዛረቦ ሰብ ቀሊል እዩ የርድአኒ ቀሊል እዩ ክትዛረብ ከለኻ ለሰብ ከምዚ ክትብል ከለኻሲ ብጣዕሚ ይቐሊል ንስኹም እውን ከምኡ ኢልኩም ክትሓስቡ እውን ትኾኑ ትኽእሉ ኢኹም ኣብቲ ናተይ ቦታ ስለዘየላ ትብሉ ትኾኑ ትኽእሉ ኢኹም ከቢድ ኢሉ ግዚኡ ግን ከዓ ክሓልፍ እዩ ፅባሕ ንጎ ሓሊፉስ ልዙይ ድየ ከምዚ ኢላበልኩ ነይረ ኢልና ነብለሉ ግዜ ክኾን እዩ ክመፅእ ኢልና ኣብ ተስፋ ምቑራፅ ለለኹም ናብ እግዚኣብሔርኩም ቀረቡ ከምዚ ኣብ ሶሻል ሚድያ ካብ የሚባል ምፅሓፍ ውሽጥና ጌርና ብውሽጥና መንፈሳዊ ነገር ብምድማፅ ድዩ ናብ ቤተሰብና ብምድዋል ድዩ ኣብ ስደት ለለና ኢና ኣብዝሓ ከምዚ ነገር እንትንብልና ፀገማትና ምስ ቤተሰብናና ምስ መንፈሳዊ ነገር ተትንፈትሖ ባህሊቲ ኣሕዋተይ ካብኡ ከዓ ከምዚ ሎማዓንቲ ፅብብ ኢልክን ጭንቕ ክብለክን ከሎ ናብ መጨረሻ በዓልቲ ጌርክን ኣይትውሰድኦ ሎማዓንቲ ፅብብ ክብለክን ለምሳሌ ትማሊ ኣብ ምቹው ነገር ኣብ ፅቡቕ ነርክን ሎማዓንቲ ግን ጨኒቕክን ኣብ ጭንቀት እኒአኽንና ከምቲ ትማሊ መቻ ነርክን ሎማዓንቲ ላብ ፀገም ላብ ፈተና ላብ ተስፋ ምቑራፅ ኣቲኽኖ እኒአኽን ፅባሕ ንግሆ ከዓ ካሊእ መዓልቲ ኮይኑ ሓሊፉ ደስተኛታት ሂወት ትነብራሉ ከም ለሎ ርግፀኛታት ኮና መጀመርያ ደቂ ሰባት ልውሽጥና መን ይልሕጉሳ ንሕና ባዕልና ብቻና ብቻ ኢና ማንም ሰብ ክሐጉሰና ይክእል ልውሽጥና ከረጋግዖ ልኽእል ኣብ ትሕቲ ፈጣሪ ባዕልና ኢና ኣብ ፌስቡክ ስለለጠፍና ልመፅእ ለውጢ የለይ ወይ ልዝኾነ ሰብ ማለት በርግጥ ሓደ ሰባት እኒአው እዮም ናይ ልብኻ ልኾኑ ሰባት ተዛሪብካዮም ሲ ካብቲ ዘለኻዮ ክውፅእኻ ልኽእሉ እኒአው እዮም ግን ከዓ ዋላ እኳ ልሰብ ናትና ፈተና ዘይርድኦ ሰብ እንድሕር ዳኣ ኮይኑ ተብዝርያና ለሎ ብውሽጥና ጌርና ፅባሕ ንግሆ ከም ዝሓልፍ ሓሲብና ዝሓልሐ ሂወት ከም ንነብር ሓሲብና
ንጓዓዝ እኒአና ትጓዓዛ እኒአክን ኣሕዋተይ ናቱ መወዳት እውን ካሊእ መዓልቲ እዩ ሎማዓንቲ ካሊእ እዩ ፅባሕ ከዓ ካሊእ መዓልቲ እዩ ኩሉ ነገርሲ ይሓልፍ እዩ ዘይሓልፍ ነገር የለ መቻኳስ ሓሊፉ ፀገም እውን ከምኡ ክሓልፍ እዩ እና ኣሕዋተይ ተስፋ ኣይትቁረፃ ብቀሊሉ ተስፋ ለዘቁርፅ ነገራት በእርግጥ ሸይጣን እዩ ተስፋ ንክንቆርፅ ናቱ ባርያ ናቱ ተገዛእቲ ክንኮን ዝገብረናና ብሰይጣን ከዓ ቦታ ኣይንሃቦ ክብለክን ይፈቱ ካብኡ ከዓ ኣወዳት ማለት እዩ ኣወዳት ኮንኩም ኣዋልድ ኣብ ኮመንት ትፅሕፍዎ ፅሑፋት ኣወዳት ብዙሕ እኳ ኣብ ወዲ ኣይረአኽዋ ግን ኣብ ኣዋልድ ብፍላይ ከዓ ኣብ ከመኸን ጓል ኮይና ትፅሕፍዎ ፅሑፍ ማርያምን ብጣዕሚ እዩ ሼም ጓል ንጓል ኮይና ተስፋ ዝቆረፀትሉ ሰዓት ብደካማ ጎና ኣትያ ወሲኻ ተስፋ ንክትቆርፅ ወሲኻ ናብ ምንባር ሂወት ንከይህልዋ ንገብር ፕሊስ ኣንሕና በእርግጥ ቀልዲ ክመስለና ክኾን ይኽእል ግዚኡ ከም ላግፂ ኢልና ንፅሕፎ ፅሑፍ ክኾን ይኽእል በእርግጥ ነቲ ሰብሱ ክንጎድእ ዘይሓሲብና ኢልና ክኾን ይኽእል ንፅሕፎ ፅሑፋት ግን ነቲ ሰብሱ ማዕረ ክንደይ ዋጋ ከም ነኽፍሎ ኣንሕና ብንፅሕፎ ፅሑፋት ካልኦት ሰባት ዝኸፍልዎ ዋጋ ቀሊል ኣይኮነን ማለት ሓንቲ ፅብቕቲ ተስፋ ትህብ ቃል ተፃሒፍካ ማዕረ ክንደይ ሞራል ሓቦ ከም ትገብር ማዕረሆ ብኡ ተኣሽሞ ኣንፃር ከዓ ንእሽተይ ነገር ሕማቅ ነገር ተተፃሒፉልና ከዓ ማዕረ ክንደይ ላብ ተስፋ ምቁራፅ ላብ ልደልየኒ ሰብ የለይ ኣብዚ ሂወት እዚ ኣብ መሬት ክነብር ከለኹ ሞይተ እውን ኣይጎድኢ ሃልየ እውን ኣይጠቅም ላብ ምባል ዓይነት ስለንገብሮም እዞም ሰባት እዚኦም ፅቡቅ ነገር ንፅሓፍ ማርያምን ኣነስ ብጣዕሚ እየ ሓዚነ ካብ ፅባሕ የለኹ ምናምን ኣብ ልል ፖስት ኣብ ትሕቲኡ ትሪኦ ፅቡቅ ነገር እውን ኣሎ ይኣጅኹ ገለ ልብል ኣትኩም ከምኡ ትብሉ ቀፅልዎ እግዚኣብሔር ልቦናኹም ኣይለውጠልኩም ብኣንፃር ከዓ ናሬሳ መፅዐኒ ክሰሪሕክ ዲኺ ቀሪብክ ዲኺ ምናምን እሞ ከዓ ኣብ ምስ ገንዘብ ለይነውፅእ ሰባት ኢና ከምኡ ኢልና ንፅሕፍና ፕሊስ ከምኡ ኢልኩም ክትፅሕፉ ከለኹም እሳ ማዕረ ክንደይ ማለት ካብቲ ለላቶ ብላዕሊ ላብ ጭንቅላው ተስፋ ምቁራፅ ትኸድ ካብቲ ለላቶ ብላዕሊ ላብ ለይ ምንባር በቃ ናብ ምንባር ነበረ ተኣሽሙ ማለት ደቂ ሰባት ሓደ ሰብ ዋላ ደኣ ሂወቱ ክንሕልፍ ሂወትና ኣብ ኢድ እግዚኣብሔር እያ ክንሕልፍ ተኣሽሞ ይሃልየና እምበይ ግን ማዕረ ክንደይ ከዓ ላብቲ ላብ ለይ ምንባር ለብፅሕ ነገር ክንደፋፍእ ከም ንኽእል ማዕረ ክንደይ ከዓ ማለት ምንባር ኣፅሊእዎ ዝነበረ ሰብ ምንባር ከም ንፈቱ እውን ንገብር ንኽእል ኢና እግዚኣብሔር እኮ ባዕሉ ብኣካል መፅኡ ኮነ ጠጠው ለብለካ ወይ ከምዚ ኢሉ ቃል ንቃል ዝዛረበካ እግዚኣብሔር ሰብ ኢሉ ሰድልካና ነቶም ኣብ ተስፋ ምቁራፅ ዘለዉ ሰባት ከዓ እግዚኣብሔር ከም ዝሰደዶም ሰባት መልኣክ ኮይና ደኣ ክንቀርቦም ካብ ተስፋ ምቁራፅ ወፂኦም ሓድሽ ሂወት ክንጅምሩ ንግበር እምበይ ተስፋ ዝቆርፅ ፅሑፋት ላፀሓፍካ ላተፃረፍካ እንታይ ሞዚ ፖስት ለብል ኣለክ ለይትኸዲ ምናምን ኢልካ ምፅሓፍስ ብጣዕሚ እዩ ሼም ማለት ኣብ ኣሕዋትና ኣብ ባዕልና ክበፅሕ ዘይንደልዮ ነገር ኣብ ካልኦት ሰባት ከምኡ ኢልና ኣይንፅሓፍ ብፍላይ ኣዋልድ ጓል ንጓል ማለት እዩ ብጣዕሚ ዝገርመኒ ኣብ ብዙሕ ኮመንቴር እሞ ጓል ንጓል ዝኾነ ጓል ፖስት ኢላ እታ ጓል ኣንስተይቲ እሳኣ ንዓዓ ዳውን ትገብራ ብጣዕሚ ሕማቅ ነገር ትፅሕፈላ ብጣዕሚ እያ ተስፋ ተቁርፃ ኣወዳት እውን ኣለዉ ኢሎም ግን በቃ እታ ጓል እያ ብጣዕሚ ትገዳና ንምንታይ ጓል ንጓልሲ ከምዚ በእርግጥ ወዲ ጓል ወዲ ንወዲ ከምዚ ዘረኝነት ይልበሃል ከምኡ ክህልኒኦ ይኾንኩ ኢሉ ኣለኹ ቢያንስ ግን ማለት እዩ ኣወዳት እውን ይወቕስዋ ጓል እውን ትወቕሳ ንምንታይ ኣብና ወዲ ፖስት ተሪኢኻ ኣዋልድ ብጣዕሚ ኢና ነሽቃብጥ ንምንታይ ተሽቃብጣ ኣብኡ ከይድክን ንምንታይ እሺ ኣብኡ ሕራይ የሽቃብጣ ኣብ ናተይ ከዓ ንምንታይ ማዕረኡ ዘይተሽቃብጣ ኣላ ውይ ማዓረይ ከምዚ ምናምን ኢልክን ተሽቃብጣ ኣብ ጓል ተኮይንከ ድፍን በሊ ከምዚ ይኹን ኣረ ማርያምን ይድብር እዩ ኣነ ናተይ ብጣዕሚ ይፈትዋ እየ ኣይፀልኣይ ካብ ናተይ ካሊእ ሰብ ይፀልኣ እዩ ኣይፈትዋይና ምንም ይኹን ምንም
ጓል ዋላ ተጥፍእ ኣነ ትኽክል እያ ኢለ ንጓል በፍጹም ኣሕሊፈ ክብ ኣይፎቲ ብዙሕ ሰብ ይቃወሞ እዩ ግን ኣነ ይፈትዋ እየ ዋላ ሓደ ግዜ ንባዕለይ እውን ጽብቕቲ እያ ኢለ ኣይሓስባይ ግን ጓል ዋላ ለጥፈት ላኢ ቅንዕቲ እያ ጓል ዋላ ተጥፍእሲ በቃ ትኽክል እያ ማለት ጓል ብለይ ምኽንያት ኣይተጥፍኢ ክተጥፍእ ከላ ዝኾነ ምኽንያት እኒአዋ ዝኾነ በቃ ክትቋቋሞ ዘይትኽእል ነገር ስለለለዋ እያ ተጥፍእና ቢያንስ ከምኡ ኢልክን ዋላ ዳተጋገየት ማዕርኽንዶ ኣይትደግፍኣ ከምኡ ጌርክን ዋላ ኣይትደግፍኣ ግን ብጣዕሚ ነብሳ ንኽትጸልእ ምግባር ንኽትጸልእ ከዓ እንትና ይትበልኣ ተስፋ ይተቑርፃ ሕማቕ ቃላት ኣይትፅሓፈላ በቃ ጽቡቕ ነገር ተዘይክእልካ እኮ ስቕ እውን ማል እኒኦ ኣወዳት ኮይንኩም ከዓ ከምኡ እኒኢኹም ሕማቕ ነገር ትፅሕፉ ስጀመር ወዲ ኮይኑ ፍቕዲ ኮመንት ክርመጥመጥ ብጣዕሚ እዩ ዝድብር ኣዋልድ ልፍኹስ ማል ከምዚ ነገራት ቃል ተፈጥሮና ድዩ ዋላ እንታይ እዩ ያን ያህል ከዓ እንትን ይኾነ ኣወዳት ኮይንኩም ከምኡ ክትብሉ ገለ ግን ብጣዕሚ እንትና ደባሪ ኣዋልድ ኮይንክን ከዓ ከምኡ ወይ ንኹሎም ደግፍኦም ወይ ከዓ ንኹላኽን ተቃውኦም ግን ጓል ንጓልሲ ብሓንሳብ ክትኮን ከላ ኢለጠምላ ኣሕሊፍክን ኣይተሃዋስሳት ግን ነታ ጓልስ ወዲ እውን ይፀርፋ ጓል እውን ይፀርፋ ኣውና ወዲ ኬድካ ኮመንት ትወዲ ኣይፀርፉይ እታ ጓል ተሽቃብጥ ንምንታይ እና ስለ ድምፀይ ላይ ይቅርታ ክናበሎም ቆርቆሮ እኒኦ ሰዓል ምናምን ኢልና ብካልእ ቪድዮ ሰዓል መፀኩም ሰናይ ቀኒዩ ስለ ለዳመፅኩም ከዓ ቴንኪዩ